ሓደ እዋን እዩ፣ ኣብ ሓደ ቤት ማእሰርቲ ክልተ ሰባት ኣብ ሓደ ሸላ ተኣሲሮም ነበሩ። እዞም እሱራት ኣብ ሓደ ሃዋህው እዮም ነይሮም። ማለት ዝድቅስሉ መንጸፍ፣ ዝበልዕሉ መግብን መስተን፣ ዝሸንሉ ሰዓት፣ ኩሉ ኮታስ እቲ ሓደ ካብቲ ሓደ እሱር ዝግበረሉ ሓለፋ ኣይነበረን። እንተኾነ ግን እቲ ሓደ እሱር ሕጉስ፣ እቲ ሓደ ድማ ዘይሕጉስ ነበሩ። እቲ ሕጉስ ሰብኣይ ካብታ ጎቦ ኮይኑ ደቂሱላ ዝነበረ ተንኮበት ብምትሳእ ኮፍ ብምባል፣ ሕቖኡ ናብቲ መንደቕ እንዳኣጸግዐ፣ ነቲ መዓልታቱ ወትሩ ብሓዘን ዘሕልፈን ዝነበረ መተኣስርቱ እንዳጠመተ ከምዚ ክብል ሓተቶ። ክልቴና ኣብዛ ሸላ ብሓደ ካብ ንእሰር ነዊሕ ኢና ጌርና። እንተኾነ ግን ሓንቲ መዓልቲ ፍሕሽውን ሕጉስን ገጽ ርእየልካ ኣይፈልጥን እየ። ስለምንታይ ኢኻ ማዕረ ክንድዚ እትሓዝን ዘለኻ? እቲ ዘይሕጉስ ሰብኣይ ብሕቶ ናይቲ መተኣስርቱ ተገረመ። እንታይ ዓይነት ሕቶ እዩ ዝሓተኒ ዘሎ? እምበር ከ ጥዑይ ድዩ? ብልቡ ዝተዛረቦ ዘረባ እዩ ነይሩ። ስማዕ እንዶ፣ ንምንታይ ኢኻ ትሓዝን ዘለኻ ዲኻ ዝበልካ? ንምንታይ እሞ ሕጉስ ዝኾንኩ? ተኣሲረ እኮ እየ ዘለኹ። እዚ ክንዲ ገለ ዝኾን ማዕጾ ናይዚ ቤት ማእሰርቲ ምስ መፍትሑ፣ እዚ ዓቢ መካበብያ ቤት ማእሰርቲ ምስ ሓጹሩ፣ ብዓቢኡ ኸኣ እቶም ጸሓይ ብርሃን ከም ድሌትና ከይነስተማቕራ፣ ንፋስ ኣዱንያ ከም ድሌትና ከይንህረም፣ ድሌታትናን ሕልምታትናን ከይነተግብር፣ ንሕና ከም ገለ ከይንመሉቕ፣ ለይትን ቀትርን ጸሓይን ቁርን ከይዓጀቦም እናተባራረዩ ዝሕልዉና ዘለዉ ወተሃደራት፣ እዞም ኩሎም ኣነ ንኸይሕጎስ ከም ዝገብሩኒ እናፈለጥካ ስለምንታይ ሓቲትካኒ ገሪሙኒ። የእዳዉ ብስምዒት እናንቀሳቐሰ ተዛረቦ። ኣስዒቡ፣ ትፈልጥ ዲኻ፣ ኣነ ዕድለኛ ኣይኮንኩን። ኣብዚ እዋን ኣነ ነጻ ክኸውን እዩ ዝግብኣኒ። ካብ ኣብዚ ቤት ማእሰርቲ ዝደለናዮ ክንከውን ብዙሕ ኣማራጺታት እዩ ዘሎ። ግን ብሕርቃን ዘረብኡ ክቕጽል ኣይከኣለን። እቲ ዘይሕጉስ ሰብኣይ ካብቲ ርእሱ ንቁልቁል ደፊኡ ኣትይዎ ዝነበረ ሓሳብ ቅንዕ ድሕሪ ምባል፣ ነቲ ሕጉስ ዝኾነ መተኣስርቱ ዓይኑ ዓይኑ እንዳጠመተ፣ ስማዕ እንዶ ንስኻ፣ ሓደ ነገር ኣሎ ናትካ ዝገርመኒ። ስለምንታይ ኢኻ ኩሉ ግዜ ሕጉስ ዝኾንካ? ሕጉስ ዝኾነሉ ምኽንያት ክሰምዕ እናተሃንጠየ ሓተቶ። እቲ ሕጉስ ሰብኣይ ንዘረባ እቲ መተኣስርቱ ተመሲጡ ክሰምዖ ድሕሪ ምጽናሕ፣ ንዝቐረበሉ ሕቶ ንምምላስ መቓምጥኡ ንምጥጣሕ ፍሕትሕት እንዳበለ፣ ቅድሚ ናብዚ ብሓደ ተኣሲርናሉ ዘለና ሸላ ምምጸይ፣ ኣብ ካልእ ቤት ማእሰርቲ እየ ነይረ። ትፈልጥ ዲኻ፣ ኣምላኽ ስለ ዝፈትወኒ እየ ናብዚ ተሰጋጊረ። እቲ ቅድሚ ሕጂ ዝነበርኩዎ ቤት ማእሰርቲ ካብዚ ዘለናዮ ብ10 ዕጽፊ ይመርር። ኣብኡ ሓደ ሰብ ኣብ ሓደ ሸላ እዩ ዝእሰር። ናይ ጸሓይ ብርሃን ንፋስ ኣዱንያን ከኣ እሞ ኣይትሕሰቦ። መቑሕ ካብ ኣእዳውካ ኣይፍለያን እየን። ካብ ጽበት ናይቲ ሸላ ዝተላዕለ ክትኩርመም እምበር ከተሳፍሕ ኣይትኽእልን ኢኻ። ልዕሊ ኩሉ ግን ቃንዛን ኣውያትን እሱራት ክትሰምዕ እንከለኻ፣ ንምግላጹ ግዲ ሓርቢትዎ፣ ዘረብኡ ኣቋሪጹ ኣብ ሓሳብ ኣተወ። ንስኻ ስለ ዘልዓልካለይ እምበር፣ ክዝክሮ ዘይደሊ ሕሉፍ ህይወተይ እዩ። ኣነ ሕጉስ ዘለኹሉ ምኽንያት፣ ካብቲ ዝሓለፈ ህይወተይ ሕጂ ዝሓሸን ዝበለጸን ህይወት ስለ ዘለኒ እየ። ጽባሕ ከኣ ካብዚ ሕጂ ዘለኽዎ ዝማዕረገት ክትኮነለይ ብተስፋ እሕጎስ። ኣብ መጻኢ ዘለዎ ተስፋን እምነትን በቲ ውሽጣዊ ሓይሊ ዘለዎ ቃላቱ ገይሩ ገለጸሉ። ትፈልጥ ዲኻ፣ ኣነ ኣብዚ ዘለኽዎ ሕጉስ ንክኸውን ብዙሕ ምኽንያታት እዩ ዘሎኒ። በዛ ዘላትና ንእሽተይ መስኮት ጥዑም ንፋስ ይህረም። ካልእ ይትረፍ ንጸሓይ ብዓይነይ እየ ዝርእያ። ምሸት ከኣ ምስቶም ውቁባት ግርማ ለይቲ ዝኾኑ ከዋኽብቲ የዕልል። ንግሆ እውን ምኡዝ ዜማታት ኣዕዋፍ ክሰምዕ ክኢለ። ልዕሊ ኩሉ ከኣ ጉጅም መባህልቲ ካልኣይ ዝኾነኒ ኣምላኽ ንዓኻ ሂቡኒ። ካብ ዝጎድለኒ ዘለውኒ ጸጋታት ክቖጽር ይሕሸኒ። ኣዐርየ እየ ዝፈልጥ፣ ብዙሓት እሱራት ነዛ ዘለናያ ኣዝዮም ከም ዝሃርፍዋን ከም ዝደልይዋን። ብምባል ነቲ ዘይሕጉስ ሰብኣይ መተኣስርቱ ምኽንያት መሐጎሲኡ ገለጸሉ። ካብዛ ኣብ ላዕሊ ዝሰማዕናያ ዛንታ እንመሃሮ ሞራል እንተ ደኣ ሃልዩ፣ ኣብ መስርሕ ህይወት ዘጋጥሙና ነገራት ኩሉ ግዜ ተዛመድቲ እዮም። ኣብታ ሓቦን ሞራልን እተስንቕ ሰማይ እትብል ስራሕ ድምጻዊ ነፍስሄር ኣብርሃም ኣፈወርቂ ነዚ ኩነታት ኣብ ግጥሙ ከምዚ ክብል ገሊጽዎ ይርከብ። ነቲ ሕማቕ ዝበኣሰ ኣለዎ፣ ነቲ ጽቡቕ ዝበለጸ ኣለዎ። መቸም ንሓጎስ ዘይደልያ ሰብ የለን። ኩሉ ሰብ ክድሰትን ክሕጎስን እዩ ባህጉ። ከመይ እሞ ዘይብህግ? ካብ ሓጎስ ዝዓብን ዝበልጽን ኣበይ ከይህሉ? ተረዲኡና ዲና ከይተረድኣና ኩሉ እንገብሮ ንጥፈታትና ሓጎስ ንምርካብ እዩ። ኩሉ ዝዓየናዮ ንጥፈታት ሓጎስ የምጽኣልና ማለት ግን ኣይኮነን። ሓደ ሓደ ግዜ ናብ ዝገደደ ሓጎስና ክሃድመሉ ዝኽእል ኩነታት እውን ከምርሓና ይኽእል እዩ። እምበኣርከስ ሕጉስ ንምዃን እቲ ቀንድን ኣገዳስን ንኽትሕጎስ ውሳኔ ምውሳድ እዩ። እንተወሲንካ ንኣእምሮኻ ከመይ ንሓጎስ ትቓንዮ ጥራይ እዩ ዝተርፈካ። ምኽንያቱ ቅንኢት ናይ ኣእምሮኻ እዩ ንነገራት ዘሐጉስን ዘየሐጉስን ኢሉ ዝፈልየልካ። ሕጉስ ንኽትከውን ሓደ ካብቲ ሓጋዚ ነጥቢ ንዘለውኻ ጸጋታት ምቑጻር እዩ። ናይ ብሓቂ ህድእ ኢልካ እሞ ኣስተብህል። ብዙሓት ሰባት ነቲ ዘለኻዮ ቦታን ኩነታትን ሃረር ከም ዝብልዎ እሞ ግን ከኣ ከም ዘይረኽብዎ ክትርዳእን ክትግንዘብን ኢኻ። ንዝበለጸ ናብራ ኣይትመነ ኣይትሕሰብ ማለተይ ኣይኮነን። ንኽትሕጎስ ግን ገንዘብ የድልየኒ ኣሎ፣ ንኽሕጎስ ኣብ ከምዚ ደረጃ ክበጽሕ ኣለኒ፣ ንኽሕጎስ ከምታ ዝደልያ ክትኮነለይ ኣለዋ እንዳበልካ ንሓጎስካ ኣብ ጽባሕን ነገራትን ግን ኣይተቐምጦ። ኣበይ ኣለኻ፣ ከመይ ኣለኻ ብዘየገድስ ንኣእምሮኻ ንሓጎስ ቃንዮ። ህይወት ሓጻር እያ። ነፍሲ ወከፍ ግዜኻ ብሓጎስ ክትሕልፎ ይግባእ። ልክዕ እዩ፣ ህይወት ኩሉ ግዜ ብሓጎስ ዝተመልአት ኣይኮነትን። ብዙሕ ናይ ናብራ መሰናኽል፣ ውረድ ደይብ፣ ምውዳቕን ምትሳእን፣ ዓወትን ስዕረትን ዝተመልአት እያ። ህይወት ከምኡ ምዃና ኣሚንና፣ ዘጋጠመ የጋጥም፣ ከመይ ጌርና ንኹነታትና ናብ ሓጎስ ንቕይሮን ነዛንዮን ግን ክንሓስብ ክንክእል ኣለና። ኣብ ህይወትና ሕጉሳት ንኽንከውን ከም ካልኣይ ነጥቢ ክልተ ነገራት የድልያና። እታ ቀዳመይቲ፣ እቲ ንኽትሕጎስ ጠንቂ ኮይንካ ዘሎ ነገር ክትቅይሮ ዓቕምን ክእለትን እንተ ደኣ ሃልዩካ፣ ንኽትቅይሮ ስጉምቲ ምውሳድ እዩ። ንኣብነት፣ ዋና ገዛኻ ለይትን ቀትርን እናጨቐጨቐ ዕለታዊ ሰላምካ ኣህዲሙ ዝርብሸካ እንተ ደኣ ሃልዩ፣ መፍትሕ ጭንቀትካ ዝኸውን ገዛ ደሊኻ ካብቲ ጨቕጫቃ ዋና ገዛኻ ምቕያር እዩ። ኣስራሒኻ ይኹን መሳርሕትኻ ወይ እቲ ስራሕ ባዕሉ ጽላኣት ፈጢሩልካ፣ ንግሆ ተሲእካ ንስራሕ ክትወፍር እንከለኻ ትቑንዞን ትበሳጮን እንተ ደኣ ኮይንካ፣ እሞ ኸኣ ጠንቂ ዘይሕጉስ ዝገብረካ እንተ ደኣ ኮይኑ፣ ካልእ ይሰማምዓኒ እዩ እትብሎ ስራሕ ደሊኻ ቀይር። እዚ እንታይ እዩ? እቲ ንኽትሕጎስ ጠንቂ ኮይንካ ዘሎ ነገራት ክትቅይሮ ዓቕምን ክእለትን እንተ ደኣ ሃልዩካ፣ ንኽትቅይሮ ስጉምቲ ምውሳድ እዩ። ኮታስ እቲ ዘየሐጉሰካ ዘሎ ንውሽጣዊ ሰላምካ ዝዘርግ ጠንቂ ኣለሊኻ ክቕየር ዝከኣል እንተኾይኑ፣ ስጉምቲ ካብ ምውሳድ ድሕር ኣይትበል። እታ ካልኣይቲ ነጥቢ ድማ፣ እቲ ሕጉስ ንኸይትኸውን ጠንቂ ኮይንካ ዘሎ ነገር ክትቅይሮ ዓቕምን ክእለትን እንተ ደኣ ዘይብልካ፣ ነቲ ነገር ክትቅበሎ ምኽኣል እዩ። ንኣብነት፣ ቁመተይ ሓጺሩ፣ ኣፍንጫይ ትርር ዘይበለ፣ ካብ ርኹባት ስድራ ዘይተወለድኩ፣ ወዘተ እናበልካ ምኒን ብምባልካ ሓጎስካ ዝሃድም እንተ ደኣ ኮይኑ፣ ነዚ ነገር እዚ ብገዛእ ስልጣንካ ስለ ዘይዓየኻዮ፣ ንስኻ ትሕመየሉ ጉዳይ ኣይኮነን። ንስኻ ክትገብራ እትኽእል ብኣወንታዊ ዓይኒ ጠሚትካ ብጸጋ ክትቅበሎ ጥራይ እዩ ዘለካ። በቃ፣ ክትቅይሮ ዘይትኽእል ነገር ተቐበሎ። ካብታ ዝሰማዕናያ ዛንታን ዝዳህሰስናዮ ጽሑፍን ዝተገንዘብናዮ ነገር እንተ ደኣ ሃልዩ፣ ህይወት ተዛማዲት ምዃና እዩ። ኣብ ሓደ ቦታ ደርብያትና እንተ ደኣ ኣላ፣ ካብቲ ዘለናዮ ቦታ ዝጥዕምን ዝሓስምን ክህሉ ባህርያዊ እዩ። ኣብዚ ጉዳይ እዚ ግን ከምቲ እቲ ሕጉስ እሱር ዝበሎ፣ ካብ ዝጎድሉኒ ጸጋታት ዘለዉኒ ጸጋታት እናጸብጸብኩ፣ ንመጻኢ ካብዚ ዘለኹዎ ዝበለጸ ህይወት ክህልወኒ እንዳተተስፈኹ፣ ንዘለኹዎ ኩነታት ብዘየገድስ ሕጉስ ኮይነ ክሓልፋ ይሕሸኒ ዝበሎ፣ ንሕና ድማ ንነብስና እዚ ዜማ እዚ ክንደጋግመላ ይግባእ። ብተወሳኺ፣ እቲ ጠንቂ ዘይሕጉስ ህይወትና ኮይኑ ዘሎ ነገር ክንቅይሮ ዓቕሚ ኣለና ድዩ የብልናን ብምርኣይ፣ ነቲ ክንቅይሮ እንኽእል ክንቅይሮ፣ ነቲ ክንቅይሮ ዘይንኽእል ጉዳይ ከኣ ብኣወንታዊ ጠሚትና ነዛ ተሪፋትና ዘላ ሓጻር ዕድመ ኣስተማቒርና ንሕለፋ። ምሳኻትኩም ዝጸናሕኩ ፍረዝጊ ተስፍኦም እየ። ጽን ኢልኩም ብምክትታልኩም ካብ ልቢ እንዳመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ቅነ።